ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ቀኒኹም ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ሒዝናልኩም ቀሪብና ዘለና እምበኣር መቐጸልታ ናይቲ ኣብ መንጎ ሰራሕተኛታት መንእሰያት ከተማ ባጽዕ ዝግበር ዝቐነየ ውድድር ኢና ሒዝናልኩም ቀሪብና ዘለና። ሒዝናዮ ቀሪብና ዘለና ሕቶታት እንዳመለስኩም እንዳተዛነኹም ምሳና ክትከታተሉና ንዕድም። ተወዳደርተይ ናብ መድረኽ ክዕድመ። ኣጋይሽ ብጣቕዒት ኣሰኒለይ። ኣማኑኤል ኪዳነ ካብ መመንጨዊ ጸዓት ሕርጊጎ፣ ዮሃንስ መሓሪ ካብ ኣህጉራዊ መዓርፎ ነፈርቲ ምጽዋዕ፣ ዮርዳኖስ ተስፋ ሚካኤል ካብ ጨንፈር መጓዓዝያ ምድሪ ዞባ ሰሜናዊ ቀይሕ ባሕሪ፣ ራብዓይ ተወዳዳራይ ከኣ መሪሕ ተኽለማርያም ካብ ፋብሪካ ታኒካን ፖሊፕላስቲክን ምጽዋዕ እዩ። እንኳዕ ብደሓን መጻኹም ተወዳደርቲ። ውድድር ክትከታተልዎ ቀኒኹም ዶ? እዚ ዝሓለፈ ውድድር ከመይ ነይሩ? ውድድራት ሕቶታት ከመይ ነይሩ? ኣማኑኤል፣ ዝሓለፈ ሕቶታት? እዎ፣ ደሓን እዩ። ደሓን እዩ ነይሩ? እዎ። ተወዳደርትኸ ሓያላት ዶ ነይሮም? እዎ፣ ኣዝዮም ንፉዓቶም ሓያላት እዮም። ሓያላት እዮም። ኣብ ካልኣይ መድረኽ ክትረኽቦም ዲኻ ወላ ከተፋንዎም ጥራይ ኢኻ? ከመይ ኣሎ ምድላዋትካ? ምስቲ ሕቶታት ክንሪኦ ኢና። ሓራይ። ኣማኑኤል ኪዳነ፣ ካብ መመንጨዊ ጸዓት ሕርጊጎ ኢኻ መጺኻ። ኣብኡ ኣብቲ ከባቢ ዲኻ ትቕመጥ ዋላ ኣብ ካልእ ቦታ ኢኻ ትቕመጥ? ኣይኮንኩን፣ ብስራሕ እየ መጺአ ንማሳዋ። ኣብ መመንጨዊ ጸዓት ሕርጊጎ ኸኣ ይሰርሕ ማለት እዩ። ታሪኽ ናይ ሕርጊጎ ኣለካ ድዩ? እዎ፣ ኣለኒ። እንታይ ኢኻ ትፈልጥ? እዎ፣ ጃምላዊ ህልቂት ናይ 75 ናይ ሕርጊጎ ኣብ ክልተ ክስታይ ማለት እዩ። ክልተ ግዜ ኣብ ዝተገብረ ኣብ ቁሩብ ታሪኽ ኣለና፣ ነንብቦ ማለት እዩ። ስለዚ ሲ ጽቡቕ ኣፍልጦ ኣለካ ማለት እዩ። ሓደ ኣካል ናይቲ ታሪኽና እዩ። ናብ ሕቶታትና ዶ ከነብል? ጽቡቕ ዕድል። ህዝባዊ ሰራዊት ድሕሪ ምድምሳስ ናደው እዝ ነቲ ዝጨበጦ ዓወት ንምዕቃብን ንዝያዳ ንምስፋሕን ዝፈነዎ መጠነ ሰፊሕ መጥቃዕቲ ኣበየናይ ግንባር ነይሩ? ኣብ ምብራቓዊ ጎላጉል ሰምሃር። ድሕሪ ናደው እዝ። ዝተርሕት ኣሶሳ? ኣይመለስካያን። ህዝባዊ ሰራዊት ድሕሪ ምድምሳስ ናደው እዝ ነቲ ዝጨበጦ ዓወት ንምዕቃብን ዝያዳ ንምስፋሕን ዝፈነዎ መጠነ ሰፊሕ መጥቃዕቲ ኣብ ግንባር ሓልሓል ዓሪዱ ዝነበረ መንጠር እዝ ዝበሃል ሰራዊት ደርግ መጠነ ሰፊሕ መጥቃዕቲ ብምፍናው ከቢድ ክሳራ ኣውሪዱሉ። ኣብቲ ከባቢታት ዝነበረ ኸኣ ተቖጻጺሩ ማለት እዩ። ዮሃንስ መሓሪ። ቤት። እንኳዕ ብደሓን መጻኻ። እንኳዕ ደሓን ጸናሕካ። እንታይ ዓይነት ምድላዋት ጌርካ ናብዚ ውድድር ንኽትኣቱ? ደሓን እዩ። ይኣክል ዝበልኩ ነዚ ውድድር ተዳልየ ኣለኹ። ክንደይ መዓልቲ ተዳሊኻ? ዋይ፣ ብመዓልታት እኳ ከምዚ ኢልካ ኣትኪልካ ስለ ዘይትሕዞ፣ ብመዓልታት ክትሕዝ ዘይትኽእል፣ ግን ኣሳብ ወርሒ ነዛ ውድድር ዝኸውን ጽዑቕ ዝኾነ ምድላዋት ጌርካ። እዎ። ስለዚ ንኻልኣይ መድረኽ ናይ ምሕላፍ ተስፋኻ ከመይ እዩ ዘሎ? እሱስ ደሓን ቀስ ኢልና ክንሪኦ ዶ? ዝሓለፈ ውድድራት ርኢኻዮ ዲኻ? ብጣዕሚ ኸኣ ብርቱዕ ነይሩ። ብርቱዕ ዶ ነይሩ? እዎ። ደሓን ወርሒ ተተዳሊኻስ ትኣትዋ ኢኻ። ኣትዋ። እዚኦም ደሓን ትብሉኻ ኣይኣምነኩም እዮም። ዝሓለፈ ደረጃ ከምኡ ገይሮም ነይሮም፣ ኩሎም ከኣ ሙሉእ መልሲ ምጺኦም። ሕራይ ንፈትና ዶ እሞ? ሕራይ። ገዚፍ ምትእትታው ሶቭየት ሕብረት ኣብ ቃልሲ ኤርትራ፣ ማለት ኣብ 1977 78 እንታይ ለውጥታት ወይ ከኣ ጽልዋታት ኣምጺኡ ወይ ኣሕዲሩ? ነቲ ዝነበረ ሓይሊ ናይ ህዝባዊ ግንባር ካብ መጥቃዕቲ ናብ ምክልኻል ከም ዝመጽእ ገይርዎ፣ ነቲ ዝነበረ በሪ ናጽነት ኣትዩ ዝነበረ ናይ ህዝባዊ ሰራዊት ሓይሊ ኸኣ ናብ ምክልኻል ከም ዝምለስ ገይርዎ ማለት እዩ። ንድሕሪት ተመሊስና ኣብ 77 ሽዑ ኣስመራ ኣትዮም ነይሮም። ናጻ ኸኣ ምኾነት ነይራ ኤርትራ ማለት እዩ። ብኡ ብሶቭየት ዝተገብረሉ ሓገዝ ግን ደርግ ሓይሉ ዓብሊሉ ስለ ዝነበረ ናብ ምክልኻል መጺና፣ ምዝላቕ ተባሂሉ ናብ ምክልኻል መጺና ማለት እዩ። ሙሉእ መልሲ፣ ሙሉእ መልሲ። ሰሪ ገዚፍ ምትእትታው ሕብረት ሶቭየት ኣብ ቃልሲ ኤርትራ ዘጋጠመ ለውጥታት ወይ ከኣ ጽልዋታት ኣብ ሓጺር ግዜ ሚዛን ወተሃደራዊ ሓይሊ ካብ ሰውራ ኤርትራ ኣስመራ ኣትዩ ዳርጋ ዝነበረ ሰውራ ኤርትራ ናብ ስርዓት ደርግ ተቐይሩ። ድሒሩ ኸኣ ህዝባዊ ሰራዊት ስትራቴጂካዊ ምዝላቕ ክገብር ወሲኑ ማለት እዩ። ሙሉእ መልሲ ኢለኮ እየ። እዚኦም ደሓን ትብሉ ናይ ደሓን ኣይትሰርሑን ኢኹም። ሓራይ ሳልሰይቲ ተወዳደሪትና ኣብዚ ቀዳማይ መድረኽ ዝካየድ ውድድራት ሲ ክልተ ደቂ ኣንስትዮ እኒአን ተሳቲፍክን፣ ክልቲአን ከኣ ኣብ ናተይ ውድድር ኣቲኽን። ሕጂ ኣይትንገርኦም ግን ደጋፊትክን እየን ዘለዋ። ሓራይ። ሓራይ ዮርዳኖስ፣ ተመሳሳሊ ቦታ ናይ ስራሕ ኢኽን ከኣ ዘለኽን። ሓራት ነይራ ወይኒ ንስኺ ከኣ ካብ ጨንፈር መጓዓዝያ ምድሪ ዞባ ሰሜናዊ ቀይሕ ባሕሪ ኢኺ መጺኺ። መዓልታዊ ስራሕኪ ከመይ ይመስል? መዓልታዊ ስራሕና ንሕና ንህዝቢ ኢና ኣገልግሎት ንህብ። እቲ ቀንዲ ስርሑ ናይ መጓዓዝያ ድማ መራሕቲ ተሽከርከርትን ተሽከርከርትን ዘለዎ ብቕዓት ምምርማር ማለት እዩ። እንታይ ትገብራ ማለት? ከመይ ጌርኩም ብቕዓቶም ትምርምሮም? ሕጂ ንኣብነት እቲ ሰብ ዝመርሐን መካይን ብቕዓት ኣለዎ ድዩ እቲ ሰብ ተረጋግጽ። ሓንቲ ግዜ ኣብ ዓመት ከዓኒ ተሽከርከርቲ ከዓ ይፍተሻ ማለት እዩ። ከምኡ ድማ ኣታዊታት። ኦ፣ ዓቢ ስራሕ እዩ። ተፍርሕዮም ዶ ዋላ ፍሕሽውቲ ኢኺ? ምስ መርመራ ዝተሓሓዝ ኩሉ ግዜ ደፍርሕ እዩ። ምፍራሕ ኣይኮነን፣ ሕጊ ዘኽብር ተኾይኑ ሰብ ኣይፈርሕን። ኣይፈርሕን እዩ። ጽቡቕቲ መልሲ። ሓራይ ናብ ሕቶና ክንከይድ። ጽቡቕ ዕድል ዮርዳኖስ። ሰውራ ኤርትራ ወራራት ስርዓት ደርግ ካብ ዝጅምር፣ ካብ ቀዳማይ ወራር መፋርቕ ሓምለ 1978 ክሳዕ ሻውዓይ ወራር ነሓሰ 1983 ኣብ ዝነበረ ሓሙሽተ ዓመታት ሰውራ ኤርትራ ኣበየናይ መድረኽ ኲናት እዩ ነይሩ? ኣብ መድረኽ ምክልኻል። ሙሉእ መልሲ፣ ሙሉእ መልሲ። ሰውራ ኤርትራ ካብ ቀዳማይ ወራር ክሳብ ሻብዓይ ወራር ዝነበረ ማለት እዩ፣ ካብ 1978 ክሳብ 83 ዝነበሩ ሓሙሽተ ዓመታት ኣብ መድረኽ ምክልኻል እዩ ነይሩ። ሙሉእ መሊስክለኺ። መሪሕ ካብ ፋብሪካ ታኒካን ፖሊፕላስቲክን ምጽዋዕ። እንኳዕ ደሓን መጻኻ። ከመይ ኣሎ እዚ ውድድር? ብጣዕሚ ጽቡቕ። ጽቡቕ ኣሎ። ዘፍርሑኻ ኣለዉ ድዮም ካብዚ? ዘፍርሓካ የለን? ዘፍርሓኒ የለን። ናብ ካልኣይ መድረኽ ክትሓልፍ ኢኻ? ኣንዳ ክሓልፍ የብል። ጽቡቕ፣ እስኻ ተልካ ይኸውን። ሓራይ። እሞ ናብ ሕቶና። ስርዓት ደርግ ኣብ ሻድሻይ ወራር ድሒሩ ዝወረዶ ፍሽለት፣ ከቢድ ክሳራን ብቕልጡፍ ምውድዳብ ዘካየዶ ወራር እንታይ ኢሉ ሰምይዎ? ሻውዓይ ወራር። ስርዓት ደርግ ዝሰመዮ ሽም። ድሕንነት ወራር። ኣይመለስካያን። ሻብዓይ ወራር እንድዩ። ስርዓት ደርግን ሽም ሂብዎ ነይሩ። እሱ ኸኣ ካልኣይ ገጽ ወፍሪ ቀይሕ ኮኾብ ኢልዎ። ተጋደልቲ ኸኣ እንታይ ይብልዎ ነይሮም? ሰላሕታ ወራር። ነናትና ሽም ኢና ነጠምቖ። ሓራይ። ቀዳማይ ሕቶና ወዲእና ኣለና። ናብ ካልኣይ ሕቶና ክንከይድ ኢና። ኣማኑኤል ኪዳነ፣ እንታይ እዩ ሞያኻ? መዓልታዊ ንጥፈታትካ ኣብ ቦታ ስራሕካ እንታይ ይመስል? ኣላልየና። ኣብ መመንጨዊ ጸዓት ሕርጊጎ ከም ኤሌክትሪሻን ኮይነ ኣብ ክፍሊ ኦፐሬሽን ዝበሃል ስራሕ እሰርሕ ማለት እዩ። ክፍሊ ኦፐሬሽን? እዋ፣ ሓደ ጨንፈር ናቱ እዩ። ካብቲ ክፋላት ናይቲ ስራሕ ክፍሊ ኦፐሬሽን ዝበሃል ኣሎ፣ ኣብኡ እሰርሕ ማለት እዩ። እቲ ክፍሊ ኦፐሬሽን ኣብ ሕክምና ትርድኣኒ እያ ንዓይ። ኣብቲ ናትኩም ፋብሪካ እንታይ እያ ትገብር? ኦፐሬሽን ማለት ናይ ኮንትሮል ሲስተምን እንደገና ከዓ ኣብ ታሕቲ ሎካላት ኢንጂን ዘለዎ ቦታታትን ኣሎ። ብሓፈሽኡ እዚ ክፅዋዕ ከሎ ናይ ቴክኒክ ኣፀዋውዓ ናትና ማለት እዩ። ናይ ኦፐሬሽን ስራሕ ይበሃል። ናይ ኦፐሬሽን መጥባሕቲ ትገብሩሉ ማለት እዩ። ከመይ ገይሩ ይቆፃፀር ገለ ኩሉ ትርእይዎ። እዎ፣ እሱ ማለት እዩ። እንታይ ደኣ? ፅቡቕ፣ ብኸማ ተረዲኣትንላ። ሓራይ ተዳሎ። ስርሒት ምድምሳስ ናደው እዝ ንስርዓት ደርግ ብዘይካ እቲ ዘውረደሉ ሰብኣውን ንዋታውን ክሳራ ኣብ ጎኑ ኮይኑ ክዋጋእ ዝተላእኹ ወተሃደራት ካልእ ሃገራት ንመጀመርያ ግዜ ዝተማረኸሉ ስርሒት እዩ ነይሩ። እቶም ዝተማረኹ ወተሃደራት ናይ መን ሃገር እዮም ነይሮም? እንታይ ማዕርግ ከ ነይርዎም? ናይ ሕብረት ሶቭየት እዮም ነይሮም። ክልተ ኮሎኔላት፣ ኣጆኻ። ቀሪብካ ኢኻ። ሰዓት ኣኺሉ። ዝበዝሐ ክፋል መሊስካ እንዲኻ። ሓንቲ ክፋላ ስለ ዘይዘከርካያ ግን ሰለስተ ነጥቢ ሂብናካ ኣለና። እታ መልሲ ከምቲ ዝበልካዮ ካብ ሕብረት ሶቭየት እዩ ነይሩ። ክልተ ኮረኔላትን ሓደ ሓለቓ ሚእትን ኢኻ ረሲዕኻ። ሓደ ሓለቓ ሚእትን ነይሮም። ዮሃንስ። ኣቤት። ውድድር ደሓን ኣሎ ተልካኒ ጽቡቕ ኣሎ ማለት ኢለ እየ ክሓስቦ። ኣይሓተካን እየ እዚኣ። ናይ ታሪክ መጽሓፍቲ ተንብብ ዶ? እወ። መዓስ ትረኽበሎም ግዜያት? ደሓን እዩ። ድሕሪ ስራሕ፣ ካብ 6 ክሳብ ሰዓት 3 ኢና ንሰርሕ። ድሕሪ ናጻ ስለ ዝኾንካ ደሓን እዩ። ግዜስ ኣይትስእነሉን ኢኻ። ኣይትስእነሉን ኢኻ። እወ። ብዙሕ መጽሓፍቲ ዶ ኣንቢብካ ትህሉ? ዋይ፣ ብዙሕ እኳ ኣይበሃልን እዩ። ምስቶም ኣንበብቲ ኣይስራዕን እየ፣ ግን ዓቕሚ ነብሰይ ከዓ ደሓን። ክንበባ ኣለወን፣ ኣነ እዚአን ፈትየን ኣለኹ ትብለን መጽሓፍቲ ተልየን? ዋይ፣ ኣነ ሪኮመንድ ዝገብረን እኳ፣ ፈንቅል ኣላ ብዓብዩ፣ ምስ ደቅታት ዝነበራ ማለት እዩ። ሓደ ቅያ 18 ደቃይቕ፣ ኣይንፈላለ ከዓ ብሓፈሻ ነቲ ዛንታ ስለ ዝጥምቶ። ወዲኻየን እንደ ደኣ? እዋ። እዋ። ጽቡቓት፣ የቐንየልና። ሰለስተ ኣዝየን ክንበባ ዘለወን መጽሓፍቲ እየን። ናብ ካልኣይ ሕቶኻ ክነብል ኢና። ኣብ ሻድሻይ ወራር ብወገን ስርዓት ደርግ ዝነበረ ንዋታዊ ክሳራ ዘርዝር። ንዋታዊ። ኣብ ሻድሻይ ወራር ጥራይ ማለት እዩ? እወ፣ ኣብ ሻድሻይ ወራር። ብሓፈሻ፣ ከቢድ ክሳራ እንዲ ነይሩ፣ ተዳሊሉ ስለ ዝመጸ ብጣዕሚ ብዙሕ ክሳራታት ነይሩ። ክሳብ ታንክታት፣ ክሳብ 130 ዝኾና ታንክታት ዓንየን፣ መዳፍዓት፣ ብዓይነትን ብብዝሕን። ብዓይነትን ብብዝሕን። ፓርቲኩላርሊ እተን እንታሽሙ እኳ ከምፀን ኣይክእልን ሕጂ። ጆኻ። ግን፣ ታንክታት፣ ረሻሻት፣ ወታደራውያን መካይን፣ እቲ ብዝሐን ግን ቁሩብ ክብላን ይመስለኒ። ኣለካ ግዜ። ብልክዕ ስለ ዘይፈልጠን ስብ። ኣይትግምትን ኢኻ? ኣነ። ሓራይ፣ ካብዚአን ዝበልካየን ሓንቲ ኢኻ ረኺብካ ዘለኻ። ኣብ ሻድሻይ ወራር ንስርዓት ደርግ ዝወረዶ ንዋታዊ ክሳራ ዘርዝር እያ ትብል ነይራ። ልዕሊ 10,000 በብዓይነቱ ኣጽዋራት፣ ሰለስተ ሚግ ነፈርቲ ኲናት፣ ሓደ ሄሊኮፕተር፣ ኣስታት 30 ታንክታትን 90 ወተሃደራውያን መካይንን እዩ ከሲሩ። ዮርዳኖስ። ኣቤት። ኣብቲ ዘለኽዮ ቦታ ስራሕ ክንደይ ዓመት ጌርኪ ኣለኺ? ሕጂ ሓሙሻይ ዓመት እዩ። ሓሙሻይ ዓመትኪ። ከምቲ ዝበልክዮ ትምርምሪ እንዲኺ፣ ትፍትሺ ገለ ስለ ዝኾንኪ፣ ካብኦም ዲኺ ዋላ ካብቲኦም ዝተመርመረሎም ዝስንዱ ኢኺ? ካብቶም ዝተመርመረሎም ዝስንዱ እየ፣ ምምሕዳርን ፋይናንስ። ምምሕዳርን ፋይናንስ ኢኺ። እሞ ንሞያኺ ንምምዕባል ትገብርዮም ነገራት እንታይ ኣለዉ? ገለ ገለ ተመክሮ ዘለዎም ሰባት ከይደ ሓቶም። ቦታ ስራሕኪ በዲህኒ ትብልዮ እንታይ ነይሩ? ተመክሮ ኸ ኮነና ንዓና። መጀመርያ ንዓይ ይኸብደኒ ነይሩ። ድሓር ግን፣ ምስ ምለመድኮ ጥዑም ከማን ነዚ ዝኣብየኒ ነይሩ ገለለስ ይሓስበሉ። ጽቡቕ። ሕጂ ፈቲኽዮ ኣብ ዝተዛነ ኩነታት ኢኺ ዘለኺ? ኣዋ፣ ሕጂ ፈትዮ። ጽቡቕ። ኣብ ትርፊ ግዜ ክስ ሻሂ ክትስቲና ትኽእሊ ኢኺ ማለት እዩ። ጸገም የለን። ጽቡቕ። እሞ ናብ ካልኣይ ሕቶ ክነብል ኢና። ህዝባዊ ሰራዊት ኣብ ስርሒት ናደው እዝ 1988 ካብ ስርዓት ደርግ ዝሰለቦ ኣጽዋራት ዘርዝር እያ ትብል። እስኺ ኸኣ ከምኡ ብዓይነትን ብብዝሕን ክትዝርዝሪ ኢኺ። 50 ታንኪ ኣቃጺልዎም። ድሩዓት መካይን። ቀጽሊ። 71 ረሽራሽ። ቢኤም 21። ተወንጫፍ ሮኬት። 20። ቀጽሊ። ድሩዓት መካይን ከ? ግዜኺ ክሳብ ዘለኪ ቀጽሊ። ታንክታት ከ ኢለ? ታንክታት ኢለ ክደ? ወይ፣ ክንዲ 50 በጺሕና ኣለና። ዋ፣ እዚኦም፣ ደያኑ ካብ ብዙሓት እዮም። ሰለስተ ነጥቢ ሂቦም ከለዉ፣ ዳርጋ ኩለን በጺሕክየን እንዲኺ። ህዝባዊ ሰራዊት ኣብ ስርሒት ናደው እዝ፣ ማለት ኣብ 1988 ካብ ስርዓት ደርግ ዝሰለቦም ኣጽዋራት፣ ቅድሚኡ ማሪኽዎም ዘይፈልጥ እዩ። ሓደ 130 ሚሊ ሜተር መዳፍዕ፣ እዚኣ ጥራይ እያ ተሪፋትኪ ማለት እዩ። BM 21 ወንጫፍ ሮኬት ኢልክያ ኢኺ። ሚሳይላት ልዕሊ 50 ታንክታት እዚኣ እውን ኢልክያ ኢኺ። ብብዝሒ ኣፅዋራትን ተተኮስትን ትረሻሻት ገለ ዝበልክዮ ከዓ ኣብዚ ኣቱ ማለት እዩ። ናይዚአን ከዓ 3 ነጥቢ ተዋሂብኪ ኣሎ። ሕራይ መሪሕ ተኽለ ማርያም ፋብሪካ ታኒካን ፖሊፕላስቲክን እንታይ ኢኻ ትሰርሕ? ኣብ ፕሮዳክሽን። ፕሮዳክሽን። ካብቲ ትገብርዎ ዓይነት ናይ ፍርያት? ታኒካታት ኢና ንሰርሕ። ናብ ፋብሪካ ሶፕራ ድረይት ማለት እዩ። ስቃጥላ ዝኸውን። ስቃጥላ ዝኸውን። ንሳልሳ ዝኸውን ገለ ኢና ንሰርሕ። እቲ ንስኻ ብንጹር ኣብቲ ትካል እንታይ ኢኻ ትሰርሕ? ኣብኡ ማሽን ማለት እዩ፣ ኦፕሬት ንገብር። ኦፕሬት ትገብራ? ፍልይቲ ማሽን ድያ ዋላ እንታይ እያ ትገብር? በቃ ነቲ ታኒካ ትእክቦ ምሽ፣ ሽዑ ሰሪዓ ኸዓ ኣብኡ ከለኻ ከምዚ ጠቕሊልካስ ንስራሕ ተዳልዎ ማለት። ሓራይ። እሞ ናብ ካልኣይቲ ሕቶኻ ከነብል ኢና። ኣብ ካልኣይ ኣንፈት መጥቃዕቲ ስርሒት ፈንቅል ዝተመደበ ኣሃዱታት ህዝባዊ ሰራዊት ዕማመን እንታይ ነይሩ? ንጽርግያ ኣስመራ ባጽዕ ምዕጻው። ሕራይ። ብወገን ሰሜናዊ ባሕሪ ንዝመጽእ ረዳት ሰራዊት ድማ ምዕጋት። ሕራይ፣ ቀጽል። ግዜ ኣለካ። ሕራይ፣ እታ ሕቶ፣ ኣብ ካልኣይ ኣንፈት መጥቃዕቲ ስርሒት ፈንቅል ዝተመደበ ኣሃዱታት ህዝባዊ ሰራዊት ዕማመን እንታይ ነይሩ እዩ እያ ትብል። ካብተን ዝተዘርዘራ ሓንቲ ኢኻ ረኺብካ ዘለኻ መሪሕ። ስለዚ 1 ነጥቢ ክወሃበካ እዩ። እቲ መልሲ፣ ንቐዳማይ መስመር ጸላኢ ብስቱር ብዘይ ተኹሲ ብምሕላፍ ስትራተጂያዊ ታባ ከንቴባይ ኣብ ከባቢ ፍግረትን ኡምስከርን ዝነበረ ጽኑዕ ዕርድታት ጸላኢ ምድምሳስ። ካልኣይ፣ ኣብ ዓዲ ዒለ ዝነበረ መዓስከር መእዘዚ ቦታ ሻድሻይ ክፍለ ጦር ምቁጽጻር። ሳልሰይቲ ነጥቢ ከምታ ዝበልካያ ምፍታኽ ጽርግያ ኣስመራ ምጽዋዕ። ራብዓይ ከኣ ደንጎሎን ድግድግታን ምቁጽጻር እየን ዝብላ ነይረን። 1 ነጥቢ ወሲድካ ኣለኻ መሪሕ። ኣማኑኤል፣ ሳልሳይ ሕቶ በጺሕና ኣለና። ተዳሊኻ ኣለኻ ዲኻ? ኣዎ። ሕራይ። ስርዓት ደርግ ካብ 1978 ኣትሒዙ ካብ ዘካየዶ ሸሞንተ ወራራት፣ እቲ ብጽንኩርነቱን ሓያል መኸተን ህዝባዊ ሰራዊት ዝልለ ወራር ሻድሻይ ወራር ክኸውን ከሎ፣ እቲ ዝነውሐ መኸተ ምርብራብን ዝተኻየደሉ ወራር ከ ኣየናይ እዩ ነይሩ? ክንደይ ኣዋርሕ ከ ወሲዱ? ኣዎ፣ ኣብቲ ናይ ሻድሻይ ወራር ክስታይ ማለት ድዩ ሕጂ እቲ ግዜ? ካብተን ወራራት። ካብ ሸሞንተ ወራራት? ሻምናይ ወራር? ኣይመለስካያን። ስርዓት ደርግ ካብቶም ዘካየዶም ሸሞንተ ወራራት፣ ሻድሻይ ወራር ብጽንኩርነቱን ብሓያል መኸተ ህዝባዊ ሰራዊትን እዩ ዝልለ። እቲ ብንውሓቱን ብዝነውሐ ምዃኑን መኸተን ምርብራብን ዝተኻየደሉ ወራር ከኣ ሻብዓይ ወራር እዩ፣ ወይ ከኣ ሰላሕታ ወራር እዩ። እሱ ከኣ ን6 ወርሒ እዩ ተኻይዱ። ዮሃንስ፣ ክትበጽሖ ትደሊ ታሪኻዊ ቦታ ኣሎ ዶ ኣብ ኤርትራ? እዋ። ኣበይ? ዳርጋ ኩሉ፣ ብዓቢኡ ከኣ ናቕፋ ሓንቲ ግዜ ርእያ ነይረ፣ ደጊመ ክሪኣ ግን እደሊ። ትደሊ ኢኻ? እዋ። ጽቡቕ። ዑደት ክንከይድ ከለና ክንመላከ። ሕራይ። ሳልሳይ ሕቶ፣ ኣብ ስርሒት ፈንቅል ብብዝሒ ሰብን ኣጽዋርን ክነጻጸር ከሎ ዓቕሚ ህዝባዊ ሰራዊትን ዓቕሚ ጸላእን ክንደይ ነይሩ? ዓቕሚ ህዝባዊ ሰራዊት ብሬሾ። ብሬሾ? እዋ። ደሓን ብቁጽሪ 13,500 ናትና ነይሩ። ናቶም ከኣ ከባቢ 15,000፣ ሕጂ ዳርጋ ሓደን ዓሰርተ ወይ ሓደ ንሚእቲ ክኾኑ ማለት እዩ። ወረቐት ተማልኡ ይበልኩምና እምበር ካልኩሌሽን ዘድልያስ ኣይመሰለና። ኣብኡ ከሎ ግሙት እዩ። ሰብን ኣጽዋርን ምስ ሓደ ዓቕሚ። ንሓምሳ ማለት እዩ። ሓደ ንሓምሳ። ሓደ ንሚእቲ። 1 ን60። ተናኺፍካያ እንዲኻ፣ ግን፣ እታ ሕቶ ኣብ ስርሒት ፈንቅል ብዝሒ ሰብን ኣጽዋርን ክነጻጸር ከሎ ዓቕሚ ህዝባዊ ሰራዊትን ዓቕሚ ጸላእን ክንደይ እዩ ነይሩ እያ ትብል ነይራ ብሬሾ። ብዝሒ ሰብን ኣጽዋርን ዓቕሚ ህዝባዊ ሰራዊት ክንዲ ፍርቂ ዓቕሚ ጸላኢ ነይሩ። ብሞራልን ተመክሮ ውግእን ምልከት ኣጽዋርን ግን ልዑል ጸብለልትነት ህዝባዊ ሰራዊት እዩ ነይርዎ። ስለዚ በቲ ዝረአ እምበር በቲ ዘይረአስ ጸብለልታነት ስለ ዝነበሮ እዩ ተዓዊቱ። ዮርዳኖስ። ኣቤት። ሓራይ። ሳልሳይ ሕቶኺ፣ ኣብ ሳልሳይ ኣንፈት መጥቃዕቲ ስርሒት ፈንቅል ዝተመደበ ኣሃዱታት ኣጋር ሰራዊት ህዝባዊ ሰራዊት ዕማመን እንታይ ነበረ? ንኣስመራ ባጽዕ ጽርግያ ክበትካ። ሳልሳይ ኣንፈት። ሶሪ፣ ይቕሬታ። ገምገም ኣጻድፍ ናይ እምበረሚ ዝነበረ ዕርድታት ክፍለ ሰራዊት 70 ነቲ ገምገም ዕርዲ ጸላኢ ኸዳ ንሰሜን ወገን ናይ ጎርጉሶም ዕርድታት ክሰብራ እዩ ነይሩ። ንእሽቶ ወስኽላ። ንሰሜን ወገን ኣንፈት መጥቃዕቲ ከፍታ እሞ ኣብቲ ሰፊሕ ጎላጉል ናይ ደጎሊ ክዓርዳ እዩ ነይሩ። ብሰሜን ወገንስ ንምጽዋዕ ክኣትዋ። ሙሉእ መልሲ፣ ሙሉእ መልሲ። ጠለይ ጠለይ እንዳበልኪ ከይድክየን ኩለን እዘን ቦታታት። ሓቅኺ ኢኺ፣ እቲ ኣንፈታት ብፍላይ ነቲ ካርታ ከዘይርኢኻዮ የደናግረካ እዩ። ካርታ ምስ ረኣኻዮ ግን ንጹር ይረኣየካ እዩ። እታ ሕቶ ሳልሳይ ኣንፈት መጥቃዕቲ ስርሒት ፈንቅል ዝተመደባ ኣሃዱታት ኣጋር ሰራዊት ህዝባዊ ሰራዊት ዕማመን እንታይ ነይሩ እዩ ዝብል ነይሩ። ካብ ካንቴባይ ክሳብ ገማግም ባሕሪ እምበረሚ ዝተዘርግሐ ዕርድታት ጸላኢ ብምድምሳስ ምጽዋዕ ምሕራር እዩ ነይሩ። እቲ ክትርእዮ ዝደለኽስ ሓሊፈንኦ ማለት እዩ፣ እዚ ሳልሳይ ኣንፈት። መሪሕ ተኽለማርያም፣ ኣብ ታሪኽ ተገዳስነትካ መዓስ እዩ ጀሚሩ? ተገዳስነት ኣብ ታሪኽ ካብ ተምሃራይ ከለኹ ግዜ ማለት እዩ። ካብ ተምሃራይ ከለኻ? አዎ። ብምንታይ ኢኻ ናብ ታሪኽ ክትግደስ ተቢልካ? ምሻሎ ታሪኽካስ ክትፈልጦ ኣለካ ግድን። ካብቲ ዘንበብካዮ ዝመሰጠካ ክፋል ናይ ታሪኽ ኤርትራ? ካብቲ ዝመሰጠኒ ስርሒት ፈንቅል እዩ። ስርሒት ፈንቅል። እሞ ናብ ሕቶና ዶ ከነብል? ኣረ። ኣብ ሻድሻይ ወራር ብወገን ስርዓት ደርግ ዝነበረ ሰብኣዊ ክሳራ ዘርዝር። ሰብኣዊ ክሳራ። ኣስታት 120,000 ሰራዊት ደርግ ተደምሲሱ። ኣይመለስካያን። እታ ሕቶ ኣብ ሻድሻይ ወራር ብወገን ስርዓት ደርግ ጸላኢ ዝነበረ ሰብኣዊ ክሳራ እያ ትብል ነይራ። 55,000 ሰብኣዊ ክሳራ፣ ምዉታትን ውጉኣትን ምሩኻትን ኮይኖም ማለት እዩ። ናብ ራብዓይ ሕቶና ነብል ኣለና። ኣማኑኤል፣ ከመይ ኣሎ ውድድር? ጽቡቕ ኣሎ። ምስቲ ዝሓለፈ ውድድራት ናብ ካልኣይ መድረኽ ናይ ምሕላፍ ተስፋኻ ከመይ ኣሎ? ዳርጋ ሕጂስ እንዳጸበበ ይመጽእ። ከምዛ ክትሪኣ ዝጸናሕካ እያ። እታ ጉዳይ ምሽ? አዎ። ደሓን፣ ሓደ ሕቶ እኮ ኣለካ ኣብ ሕጂ። ብዙሕ ለውጢ እዩ ዝገብር ሓደ ሕቶ። ናብኣ ዶ ከነብል እሞ? ኣረ፣ ኣረ። ኣረ። ብ1989 ኣብ ልዕሊ መራሒ ስርዓት ደርግ መንግስቱ ሃይለማርያም ዕልዋ መንግስቲ ኣብ ዝተፈተነሉ፣ ነቶም ዕልዋ ዝወደቡ ብዙሓት ምኩራት ጀነራላት እንታይ ስጉምቲ ተወሲዱሎም? ናይ መርሸንቲ ስጉምቲ ተወሲዱሎም። ሙሉእ መልሲ፣ ሙሉእ መልሲ። ኢለካ እኮ ኣብ መጨረሻ ሰዓት ብዙሕ ነገር ክቕየር ይኽእል እዩ። ዮሃንስ መሓሪ፣ ይውዳእ ኣሎ እዚ ውድድር። እዋ። ቀዳማይ መድረኽ ብምሉእ እዩ ዝውዳእ ዘሎ። እዋ። ከመይ ይስምዓካ ኣሎ? ደሓን እዩ፣ ጽቡቕ። ኣብ ካልኣይ መድረኽ ክንራኸብ ዲና? ኣብዚ ዘሎ ሲ ከምዛ ናትያ ዘላ። ወላ ስቓ? እዋ። ሓራ ይበል። እሞ እሱ ተተጠራጢሩ ይምልስ፣ ስኻ ኸዓ ከምኡ ደሓን ተይልካ ትምልስ እንዲያ ዘለኻ፣ እዚኣ እውን ክትምልስ ኢኻ ትመስል። ሓራ። ሓራይ፣ ሕቶና፣ ኣብ ካልኣይ መዓልቲ መጥቃዕቲ ምሕራር ከተማ ምጽዋዕ 9 ለካቲት 1990 ብሳልሳይ ኣንፈት ኣብ ሰጣሕ ጎላጉል ዘጥቅዐ ሰራዊት ህዝባዊ ግንባር ንጽርግያ ኣስመራ ምጽዋዕ ኣብ ከባቢ ደጎሊ ኣብ ዝበተኸሉ፣ እቲ ኣብ ድግድግታ ኣደልዲሉ ዓሪዱ ዝነበረ ሰራዊት ኢትዮጵያ ዝተሰናበደሉ ምኽንያት ግለጽ። ሓደ ኣይተጸበዮን፣ ሃንደበታዊ ስለ ዝነበረ፣ ስርሒት ፈንቅል ክግበር ከሎ ሃንደበት ስለ ዝነበረ፣ ኣብኡ ክመጽዎ ኢሉ ኣይተጸበየን። ሃንደበታውነት ስለ ዝነበረ እቲ መጥቃዕቲ፣ ድሓር ከኣ ድፋዓቶም ሓሊፉ ሰሊኹ ስለ ዝኣተወ፣ ጠቕላላ ክጽበዮ ኣይክእልን። ስለምንታይ ናይ ምክልኻል ድፋዕ ቅድሚኡ ኣለኒ ኢሉ ይሓስብ ስለ ዝነበረ። ኣብ ውሑስ ቦታ ኣለኹ ኢሉ ይሓስብ ስለ ዝነበረስ፣ እቲ ድፋዓቱ ተቢሉ ይበለን። ብዘይ ዋላ ሓንቲ ነገር ከኣ ሰሊኾም ስለ ዝኣተዉ፣ ተኹሲ ቅድሚኡ እውን ስለ ዘየበለ፣ እቲ ኣንፈት ናይ ውግእ ብኻልእ ኣሎ ኢሉ እዩ ዝሓስብ ነይሩ። ኣየናይ ተበቲኹ ኢሉ ሓሲቡ? ኣየናይ ተበቲኹ ኢሉ ዝሓሲቡ? እቲ ዝነበሮ መከላኸሊ ድፋዕስ ክብተኽ ይጽበ ኣይነበረን። በቲ ካልእ ፈንጢሶም ክሓስቡ ይጽበዮም ስለ ዝነበረ። ሓንቲ ነጥቢ ረኺብካ ኣለኻ። ኣነ እኳ ክደፋፍኣካ ፈቲነ እንደ ነታ ሽም ከተውጽኣ። እታ መልሲ፣ ህዝባዊ ሰራዊት ብየማን ሸነኽ በቲ ንጋሕቴላይን ደንጎሎ ታሕታይን ዝተቖጻጸረ ኣሃዱ ኣንፈት ኣስመራ መስመር በቲኽዎ እንከሎ፣ ጸላኢ ብጸጋም ሸነኽ ናይ ምጽዋዕ ዝሕወሶ መስመር ምጽዋዕ ኣብ ከባቢ ደጎሊ ብኣሃዱታት ህዝባዊ ሰራዊት ደጊሙ ብምፍታኹ ኣብ ምሉእ ከበባ ዘእተዎ ስለ ዝነበረ እዩ። ከምቲ ዝበልካዮ ብዘይፈለጦ ኣንፈት እዩ መጺዎ፣ ግን ኣብ ከበባ ኣትዩ ጸኒሑ ማለት እዩ። ዮርዳኖስ፣ ንውድድር ጥራይ ዲኺ ታሪኽ ትግደሲ ዋላ ብሓፈሽኡ እውን ኖ፣ ኖ፣ ንሕና ተገዳስነት እኳ ኣለኪ? ከምዚ ጃህራ ከይመስል እምበር ኣብ ዞባ ንምሃር ኢና። ኣብ መዓልቲ ሰለስተ ግዜ ኢና ንምሃር ንሕና። ኣብ ሰሙን፣ ሶሪ፣ ኣብ ሰሙን ሰለስተ መዓልቲ ንምሃር። እንታይ ትምሃሩ? ናይ ታሪኽ መጽሓፍታት። እቶም ናትና ኣባላት ብጣዕሚ እየ ዘመስግኖም በዚ ግዜ እዚ። ዋላ ናይ ገድሊ ዝነበረ ታሪኻት ኣምጺኦም ይነግሩና እዮም። ሰብ ውዕሎ ዋላ። እሱ ኣበርክቶ ገይሩልኪ ዶ ኣብዚ እወ፣ ውድድር ብጣዕሚ ክትዕወቲ? ይደፋፍኡና እዮም። ዋላ ተበግሶ ዘይነበሮ ሰብ ተበጊሱ ከም ዘንብብ እዮም ዝገብሩ። ኦ፣ ጽቡቕ። ሓራይ፣ እሞ ናብ ራብዓይ ሕቶኺ፣ ናብ መዛዘሚ ሕቶኺ ከነብል ኢና። ኣዘዝቲ ህዝባዊ ሰራዊት ብ9 ለካቲት 1990 ናቫል ቤዝ ንምቁጽጻር ተመኩሮ ሳሊና ናይ 1977 ከይድገም ዝወሰዶ ስጉምቲ እንታይ እዩ? ድሕሪ እንዳ ሚካኤል መሓዛስ ቀልጢፎም ግራር ክበትኩ ኣብ 1977 ባሕሪ ፈንዩ ስለ ዝነበረ፣ ብዙሓት ስውኣት ስለ ዝነበረ፣ ነታ ንሳ ከይትድገም ኢሎም እግሪ እግሪ ጸላኢ ከርክቡ ሃቂኖም ማለት እዩ። በዚ ድማ ጸላኢ ዋላ ታንክታት እንዳመጸኡስ ናቱ መሲልዎ እዩ ጉዒዙ። እዚ ስለ ዝኾነ እዩ ድማ ዝያዳ ተዓዊቱ። ሙሉእ፣ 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 ሙሉእ መልሲ። ሙሉእ መልሲ። ክልቲኡ ነጊርክና። እቲ ኣብ 9 ለካቲት ዝገበርዎን ኣብ 1990 ማለት እዩ፣ ኣብ ሳሊና ዘጋጠመ ኩነታት ከኣ ገሊጽክዮ ማለት እዩ። ከምዚ ክትብልዮ ዝጸናሕኪ ህዝባዊ ሰራዊት ንዕዳጋ ድሕሪ ምቁጽጻሩ፣ ጸላኢ ንምውድዳብ ግዜ ከይረኸበ ከሎ፣ ምኽንያቱ ኣብ ውግእ ሳሊና ከምኡ እዩ ኣጋጢሙ ነይሩ፣ ንግራርን ናቫል ቤዝን ንምቁጽጻር መጥቃዕቲ ሽዑ ንሽዑ ኣካይዱ፣ ትንፋስ ብዘይህብ መጥቃዕቲ ከኣ ንሳሊና ሰጊሩ ንግራር ሓራ ኣውጺእዋ። ሙሉእ መልሲ። መሪሕ፣ ንዛዝም ኣለና። ራብዓይ ሕቶ በጺሕና ኣለና። እዚ ውድድር ፈቲኻዮ ዶ? እወ፣ ፈትየዮ። መሃሪ ኢልካ ትሓስብ ዶ? እወ፣ መሃሪ ብጣዕሚ። ሓራይ። ራብዓይን ናይ መወዳእታን ሕቶ፣ እቲ ህዝባዊ ግንባር ኣብ 1986 ጀሚሩ ዝመልመሎ ፈጣናት ጀላቡ ዝዓጠቐ ንኡስ ሓይሊ ባሕሪ ንምምስራት ሓይሊ ባሕሪ ኤርትራ ዘበሰረ ኣብ 1988 ዝፈጸሞ መጥቃዕትታት ውጽኢታቱን ዘርዝር። ኣብ ልዕሊ ጸላኢ ከቢድ ክሳራ ኣውሪዱ ማለት እዩ። ግን ብንጹር ንገረና። ኣብ ልዕሊ ጸላኢ ከቢድ ክሳራታት የውርድ ነይሩ። ኣብ ስርሒት ፈንቅል ድማ ነቶም ኣብ 1988 ንጸላኢ ከቢድ ክሳራታትን ራዕድታትን ይፈጠረሉ ነይሩ ማለት እዩ። ክትዝርዝረን እንተኽኢልካ ጽቡቕ ነይሩ። ጆኻ። ካብ ማርሳ እብራሂም እንዳተበገሰ ማለት እዩ፣ ነተን መራክብ እንዳጥቀዐ ነቲ ንስርዓት ደርግ ሕማም ርእሲ ኮይንዎ። ሓቅኻ ኢኻ፣ ሕማም ርእሲ ኮይንዎ ነይሩ፣ ግን እሱ ኣብ 1990 እዩ። ንሕና ክንሓቶ ዝጸናሕና ኣብ 1988 እዩ። እሰን ከኣ ብ19 ሚያዝያ 1988 ኣብ ወደብ ዓሰብ ብባሕሪ ዝፈጸሞ መጥቃዕቲ ኣሎ። ካብቲ ዝጥቀስ ብ31 ግንቦት 1988 ኣብ መጻብቦ ባጽዕ ዝነበራ ክልተ መራኽብ ሓይሊ ባሕሪ ኢትዮጵያ ዝሓምሸሸ ስርሒት ኣካይዱ ነይሩ። ሳልሳይ ከኣ ብ6 መስከረም ኣብ 1988 ኣብ ወደብ ምጽዋዕ ዝተኻየደ ሰለስተ ዓበይቲ መራኽብ ጸላእን መኽዘናቱን ዘዕነወ መጥቃዕቲ ከኣ ነይሩ ማለት እዩ። ካብተን ዝጥቀሳ ሰለስተ እዚኤን እየን። እሞ ውድድርና ወዲእና ኣለና። ሕራይ እምበኣር ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ሓያል ዝኾነ ውድድር እዩ ክካየድ ጸኒሑ። እዚ ሳልሳይ ውድድር ናይ ቀዳማይ መድረኽ እዩ ነይሩ። ካብዚኦም ኣብ ሰለስተ ውድድራት ናይ ቀዳማይ መድረኽ ዝተሳተፉ 12 ተወዳደርቲ ከኣ ኣርባዕተ ዝለዓለ ነጥቢ ዘምጽኡ ኣብ ካልኣይ መድረኽ ናይ መዛዘሚ ውድድር ከካይዱ እዮም። ኣብቲ ውድድር ክትከታተሉና ንዕድም። ክሳብ ሽዑ ግን ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።